ቆይማ ኣላ? ብቃል ተፈጢራስ ብቃል ከማን ቆይማ ኣላ ማለት እዩ። እግዚኣብሔር ይባረኽ። ስለዚ ዓለም ብቃል ኣምላኽ ከም እተፈጥረት፣ ከምኡውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣለና ኢሉ። ዓለም ብምንታይ? ብቃል ኣምላኽ እንታይ ከም ዝኾነት? ከም ዝተፈጥረት። ስለዚ በዚ መንጽር እዚ ገዛኢ ዝኾነ ቃል ኣብ ደቂ ሰባት ክመጽእ እሞ ናቶም ኣተሓሕዛ፣ ናይ ዘመን፣ ናይ ህይወቶም፣ ናይ ነገራቶም፣ ናይ ኩሉ ንዕኦም ጎይታ ዝሃቦም ብናይ ምግዛእ ኣተሓሳስባ ክወጹ እንድሕር ኮይኖም፣ ቁጽሪ ሓደ ክፍተሽ ዘለዎ መኒ ቃል ዝብል እዩ። ምክንያቱ እግዚኣብሔር ብቃሉ ንዓለም ይፈጥር፣ ንዝደለዮ ካብ ቃሉ እዩ ዝብገስ። ዘፍጥረት ምዕራፍ 1 እንድሕር ርኢናዮ። ሎሚ ካብኡ ተኸቲልና ንሪኦ ካልኣይ ክፋል ገዛኢ ቃል ዝብል እዩ። ስለዚ እቲ ካልኣይ ክፋል እውን ካብኡ ዝወፀ ዘይኮነስ ብኡ ብምርዳእ እንዳሰፍሐ ዝኸይድ እዩ። ደቂ ሰባት ኣብቲ ዘለዎም ቦታ ካብ ቃሎም ዝብገስ ክልተ መንግስቲ ክዓዪ ስለ ዝኽእል፣ ናይ ቃሎም ግዝኣት ከነጽሩ፣ ናይ ቃሎም ግዝኣት ከመሓድሩ እንድሕር ዘይክኢሎም፣ ኣብ ቃሎም ብዙሕ ስራሕ ይስራሕ ማለት እዩ። ቃሉ ዘየመሓደረ፣ ንቃሉ ብትኽክል ክምእዘን ዘይከኣለ ሰብ፣ ኣብ ናይ ቃሉ ዓለም ብዙሕ ስለ ዘሎ፣ ንቃሉ ብመንጽርቲ ኣብ ኣምላኽ ዘሎ ኣተሓሕዛ ከም ቃል ኣምላኽ ተዘይሒዝዎ፣ ቃሉ መሳርሒ ንዘይደለዮ ክኸውን ይኽእል እዩ። ካልእ ክጥቀመሉ ይኽእል እዩ ማለት እዩ። ስለዚ ኣብ ቃል ዘለና ኣተሓሕዛ ኣዝዩ ወሳኒ እዩ። ቁጽሪ ሓደ ክንገልጾ ከለና፣ ገዛኢ ቃል ማለት ብፍጥነት፣ ብስልጣን፣ ብመላኽነት፣ ብሓይሊ፣ እዚ ዘጠቓለለ ሓደ ገዛኢ ቃል ክንብሎ ከለና ማለት እዩ። ብእምነት፣ ብፍቕሪ፣ ብኹሉ እዚ ነገር እዚ ትሕዝቶ ዘለዎ እዩ። ናይ ኣምላኽ ቃል መወከስና እሱ እንድሕር ኮይኑ ማለት እዩ። እዚ ትሕዝቶ ካብ ኣምላኽ ዝወጽእ ቃል ኩልንትና ሒዙ ዝወጽእ። That's why ንዓለም ምሉእ ክፈጥር ከሎ እግዚኣብሔር ካልእ መሳርሒ ይነበሮን ካልእ ቴክኖሎጂ ይነበረን። ኣብ ዘፍጥረት ብኡ ንርኣይዎ፣ ምድሪ ይኹን ምስ በለ ኮነ፣ ብርሃን ይኹን ምስ በለ ኮነ። ይዛረብ ይኸውን፣ ቃል የውጽእ ይኸውን። ምድሪ ዝብል ስም ዝሃበ ንሱ እዩ። ጠፈር ዝብል ስም ዝሃበ መን እዩ? እግዚኣብሔር እዩ። ጠፈር ይኹን ምስ በለ ጠፈር ይኸውን። ከምኡ ኢሉ ኸዓ ጠፈር ይበሃል ኣሎ። ምድሪ ይኹን ምስ በለ ኸዓ ምድሪ ኮይኑ፣ ስሙ ዘውፅኦ እውን ባዕሉ እግዚኣብሔር እዩ ማለት እዩ። ሕጂ እዚ ሓሳብ እዚ፣ እዚ ምርዳእ እዚ ብኸመይ መንገዲ ንዓና ይትንክፈና? ንዓና ምሳና ብኸመይ መንገዲ እዩ ዝሰርሕ? ኣዚና እንድሕር ዘይፈሊጥናዮ፣ ጎዳኢ ዝኸውን ማለት እዩ። ብመንጽር ኣዳም ዝነበሮ እውን ንኹሉ እንስሳ እግዚኣብሔር ኣዳም እንታይ ከም ዘውጻለን ክሪኦ ናብኡ ከም ዘምጸአን ኣዳም ግን ስም ኣውጺኡ ማለት እዩ። ምኽንያቱ ድሮ ኣብ ዘፍጥረት 1:26 ንለመም ዝብል ኣብ ምድሪ ዘሎ ፍጥረት፣ ኣብ ሰማያት ዘሎ ፍጥረት፣ ኣብ ባሕሪ ዘሎ ፍጥረት ኣብ ግዝኣት መን ሂብዎ እዩ? ኣብ ግዝኣት ኣዳም ሂብዎ እዩ። ስለዚ ኣቐዲሙ ብዝሃቦ ግዝኣት ንእንስሳ እንታይ ክሰምየን ይኽእል ብዝብል እግዚኣብሔር ኣብ ቅድሚ መን ሂብዎ? ኣብ ቅድሚ ኣዳም ሂብዎ። ሕጂ ኣብዚኣ ልቢ በሉ። ኣዳም ንእንስሳ ኣይፈጠረን፣ ንእንስሳ ግን ስም ኣውጺኡ። ኣዳም ንምድሪ ኣይፈጠረን፣ ንምድሪ ግን እንታይ ክገብራ ተዋሂብዎ? ክገዝኣ፣ ክእዝዛ፣ ከተፍርየሉ፣ ክትበዝሓሉ፣ ኣብኡ ዘሎ ሪሶርስ ግን ኣብ ትሕትኡ ናይ ምድሪ ጎይታ ገይርዎ ማለት እዩ። ንእንስሳ ብምልኡ ንሰብ ርእየን እንታይ ከም ዝገብራ? ክግዝኣ ከም ዘለወን፣ ክእዘዛ ከም ዘለወን። እንስሳ እውን ተኣዚዝዎ። ኣብ ኤደን፣ ኣብ ህልውና ኣምላኽ ኮይኑ ንእንስሳ ስም ከውጽእ ከሎ፣ ኣዳም እግዚኣብሔር ምስኡ እዩ ዘሎ። ኮኔክሽን ኣለዎ። ኣምላኽ ምስ መን ኣሎ? ምስ ኣዳም ኣሎ። ኣዳም ምስ ወደቐ ኣይኮነን ስም ኣውጺኡ። ኣዳም ከይወደቐ እዩ። ስለዚ እቲ ኣፈጣጥራ መበገሲ ንዓና እውን ከመይ ኢልና ኣብዚ ሕጂ ዘለናዮ ዘመን ልክዕ ኮኔክሽን እንድሕር ተመሊሱ፣ ምምላስ ብክርስቶስ እንድሕር ተፈጺሙ፣ እንታይ ተመሊሱ፣ ኣበየናይ ግዝኣት ኣለና ንዝብል፣ እዚ ብምልኡ ከነመሓድሮ ክንክእል ኣለና ማለት እዩ። ብኡ መንጽር ኢና ንሕና ናይ ቃልና ኣመሓደርቲ ክሳዕ ዘይኮንና፣ ናይ ወላ ሓደ ኣመሓደርቲ ክንከውን ኣይንኽእል ኢና። ከምኡ በሎ ነቲ ጥቓኹም ዘሎ፣ ቃልካ ዘይተመሓድር ተኾይንካ በሎ፣ ካልእ ከተመሓድር ኢልካ ምሕሳብ ትርጉም የብሉን በሉ። ሰባት ክገዝእዎ ዘለዎም፣ ቁጽሪ ሓደ ከመሓድርዎ ዘለዎም እንታይ እዩ? ናይ ቃላቶም ግዝኣት እዩ። ናይ ቃላቶም ግዝኣት ተዘየመሓዲሮም፣ ናበይ ይኸይድ ኣሎ፣ ካበይ ወጺኡ፣ በየን መጺኡ፣ እንታይ ክሰርሕ ኣውጺኻዮ ዘይትፈልጥ እንድሕር ኮንካ፣ ብዛዕባ ቃልካ ምሕደራ ናይ ግዝኣት ክወሃበካ ኣይክእልን እዩ። ምኽንያቱ ኩሉ ኣብ ናይ እግዚኣብሔር መንግስቲ ብቓል እዩ ዝሰርሕ ማለት እዩ። ብቓል ስለ ዝሰርሕ፣ ብቓልካ ክትሸየም እንድሕር ኮንካ፣ ቃልካ ድሮ ምስ ናይ ኣምላኽ እንታይ ክኸውን ኣለዎ? ምሕዱር ክኸውን ኣለዎ። ምሕዱር ቃል ዘይብሉ ኣብ ኣምላኻዊ መንግስቲ እንታይ ክትገብር ኣይትኽእልን ኢኻ ማለት እዩ። ብቃል ክትሰርሕ ኣይትኽእልን ኢኻ። ስለዚ ብቓል ክትሰርሕ እንድሕር ኮንካ፣ ናይ ቃልካ ግዝኣት ቁጽሪ ሓደ እንታይ ክትገብሮ ኣለካ? ክትፈልጦ ኣለካ። ነጣኹም ዘሎ ቁሊሕ ኢልኩም፣ ትማሊ ከተውጽኦ ዝወዓልካ ቃላት ትዝክሮ ዶ በልዎ። ገሊኡ ንሰሜን፣ ገሊኡ ንምብራቕ፣ ገሊኡ ንምዕራብ፣ ናብ ዝኾነ ክትትኩስ እንድሕር ውዒልካ ትማሊ፣ ወላ ሓንቲ እንታይ ኣይኮነን ማለት እዩ። ናበየናይ ዳይሬክሽን ይኸይድ ኣይትፈልጦን ኢኻ። ስለዚ ትማሊ ዝዘራእኻዮ ቃላት ከኣ እንታይ ኮይኑ ይመጸካ ማለት እዩ? ናብቲ ዝተዘርኦ ቦቒሉ ይመጽእ ማለት እዩ። ነዚ ሕጂ ዛስዋይ ገዛኢ ዝኾነ ቃል ክህልወና እንድሕር ኮይኑ፣ ከምቲ ኣብ ገነት ኤደን ቅድሚ ውድቀት ዝነበረ ግዝኣት ናይ ኣዳም ቁሩብ ዝረኣናዮ፣ ንኩሉ ንኣርባዕተ ሩባታት ኣነ ዝበለ ጀራዲን፣ ኣነ ኩሎም ዓይነት እንስሳ ስም ዘውፀ ኣዳም፣ ብወላ ሓደ ዲክሽነሪ እንዳረኣየ ስም ጉግል ኣትዩ ንጓለይ እንታይ ከውፃላ እየ ዝብል ሜንታሊቲ ይነበሮን። ፍሎው ዝገብር ግዝኣት ነይርዎ። ካብ ኣፉ ክወፅእ ከሎስ ዝኾነ ቃልስ ይኸውን። ብኡ ኸዓ የፅንዖ ኣምላኽ። እዚ ዓይነት ግዝኣት ዘስተማቕረ ቀዳማይ ኣዳም ሎሚ ናባኻ ክመጽእ እንተኾይኑ፣ ከምኡ ዓይነት ካባኻ ክውሕዝ ከሎ ቃል ናይ ብሓቂ ግዝኣት ፈጢሩ፣ ኣምላኽ ከኣ ከምቲ ዝበልካዮ ከጽንዖ እንድሕር ኮይኑ፣ ንስኻ ኣብቲ ናይ ቃልካ ግዝኣት እንታይ ኣለኻ? ቃልካስ ብኸመይ ዓይነት መካኒዝም እዩ ዝተሓዝ ዘሎ? ብመለኮታዊ ኣተሓሕዛ ድዩ ዝተሓዝ ዘሎስ ብናይ ስጋ ኣተሓሕዛ ይተሓዝ ዘሎ? ብናይ ዓለም ኣተሓሕዛ ይተሓዝ ዘሎ? ወይ ባህሊ ከም ዘዕበየካ ኢኻ ትሕዞ ዘለኻ ቃላትካ? ወይ ገዛውትኻ ከም ዘዕበየካ ኢኻ ትሕዞ ዘለኻ ቃላትካ? ምኽንያቱ ወላ ሓንቲ ፋብሪካ የለን ኣብ ናይ እግዚኣብሔር ዓለም። ቃል እዩ ዝሰርሕ፣ ቃል እዩ ዓለም ዝፈጥር፣ ቃል እዩ ማንኛው እንታይ ዝገብር ማለት እዩ፣ ዝእዝዝ ማለት እዩ። እግዚኣብሔር ከይዱ ኣፍራዛ ኣልዒሉ ይፈልጥን እዩ። ከይዱ ተንሲኡ ካብ ቦትኡ ንዓይሉ ይፈልጥን እዩ። ቃል እዩ ዝልእኽ፣ ብቃል እዩ ዝሰርሕ ማለት እዩ። ናይ ቃል ምስጢር እንድሕር ተረዲኡና፣ ኣብ ህይወትና ድማ ናይ ቃል ግዝኣት ክምዕብል ኣዝዩ ኣዝዩ እንታይ ማለት እዩ? ወሳኒ። ምስ ቃልካ ዝተኣሳሰር እንታይ ኣሎ? ዓለም ኣሎ። ነጣዎም ዘለዎም በልዎ፣ ምስ ቃልካ ዝተኣሳሰር ዓለም ኣሎ በልዎ። ክትጻረፍ ተውዒልካ ምስ ምጽራፍ ዝሰርሕ ኣጋንንቲ ኣለዉ። ስለዚ ዓለም ናቶም ኣጋንንቲ እሶም እዮም እንታይ ዝገብሩ ማለት እዮም? ንሶም እዮም ዝሰርሑ ማለት እዩ። ስለዚ እቲ ምትሕሓዝ ናይ ቃልካ ናቱ ዝኸኣለ ዓለም ስለ ዘለዎ፣ ምኽንያቱ ቃል ናቱ ዓለም ሒዙ እዩ ዝንቀሳቐስ። ቃል ናቱ ዓለም ሒዙ እዩ ዝንቀሳቐስ በልዎ። ቃል ናቱ ዓለም ሒዙ እዩ ዝንቀሳቐስ በልዎ። ነጣም ዘሎ ቃል ናቱ ዓለም ሒዙ እዩ ዝንቀሳቐስ በልዎ። ካባኻ ዝወፅእ ቃል በልዎ። ካበይ ወፅእ ኣሎ ዘይትፈልጦ እንድሕር ኮይንካ፣ ናይቲ ተውፅኦ ዘለኻ ዓለም እንዳተቋፃፀረካ ክመፅእ እዩ በልዎ። ነዚ እዩ ምሕዳስ ኣእምሮ ዘድልየካ። ምኽንያቱ ኩሉ ግዜ ፍቓድካ ነፍስኻ እንድሕር ዘይተሓዲሱ፣ ካብ ነፍስኻ ዝምንጩ ቃላት ኣይትቋጻጸሮምን ኢኻ። ኣብ መንፈስካ ምእዙን ዝኾነ ናይ ብርሃን ዝኾነ መንግስቲ፣ ናይ ክርስቶስ መንግስቲ ምእዙንን ዝፈጥር፣ ዘመሓድር፣ ዝገዝእ፣ ንብዙሓት ናብቲ ናይ ክርስቶስ መንግስቲ ዝሃንጽ ቃላት ተቐሚጡ ኣሎ። ነፍስኻ ብዝግባእ ነቲ ዓለም እቲ እንተዘይተገዚኣ ግን፣ ኣብ ነፍስኻ ዝተፈጥረ፣ ኣብ ነፍስኻ ዝተሰርሐ ናይ ጸልማት ዕርድታት፣ ናይ ባህሊ፣ ዝተፈላለየ ንስኻ ዝተጥቀመሎም ቃላት ካብ ነፍስኻ እንዳመንጨው እንታይ ክገብሩ ይኽእሉ እዮም? ሰባት ክቐትሉ ይኽእሉ፣ ሰባት ከፍርሱ ይኽእሉ። ንስኻ እውን ናብ ዝፈረሰ ዓለም ክትኣቱ ትኽእል ኢኻ ማለት። ካበይ ብዝብገስ? ኣብ ነፍስኻ ብዝተነደቐ ቃላት ማለት እዩ። ምክንያቱ ንስኻ ካብ ቃል ሓቂ ተወሊድኩም እዩ ዝብል ኣብ ያዕቆብ 1:18። ካበይ? ካብ ቃል ሓቂ። ስለዚ እዚ ዝተፈጠርካሉ መንነት በዚ ነገር እዚ እምበኣር ካበይ ተውፅኦ ናበይ ትልእኾ ኣለኻ ዘይትፈልጦ ቃል ተውጽእ እንድሕር ውዒልካ፣ ካብ ዘይምዝራብ ሱቕ ክትብል ኣለካ ማለት እዩ። ቃላትካ በልዎ፣ ኣብ ቅድሚት ክጸንሑኻ እዮም በልዎ። ቀልጢፍካ ተዘየልዒልካዮም በልዎ። ኣይትፍርሑ ኣጆኹም፣ ቀልጢፍካ ተዘየልዒልካዮም በልዎ። ዝተዛረብካዮም ቃላት በልዎ፣ ኣብ ቅድሚት እዮም ዝጸንሑ በልዎ። ስለዚ ንቕድሚት እንታይ ክሰድድ ኣለካ ክትሓስብ ኣለካ በልዎ። ንጽባሕ ትልእኾ ቃላት ዘይትፈልጦም እንድሕር ኮይንካ፣ ጽባሕ ንግሆ ኣብኡ እዮም ዝጸንሑኻ። ዜሮ ዝበሃል ቃል የለን። ካብ ሰብ ዝወጸ ቃል ኣብ ኣየራትካ ኮፍ ኢሎም እዮም ዝጸንሑ፣ ይጽበዩኻ እዮም። ይንቀሳቐሱ እዮም። ዓለም ብምሉኡ ብቓል እዩ ዝንቀሳቐስ ዘሎ። ስለዚ ነዚ ምርዳእ እዚ እንድሕር ተረዲእና እምበኣር፣ ካብ ናይ ቃል ዓለም በየናይ ቃላት ንምእዘን ንውዕል ኣለና? እንታይ ዓይነት ቃላት ኣብ ልዕለና ሰልጢኖም ክዛረቡ ይውዕሉ ኣለዉ? እንድሕር ዘየስተውዒልና፣ ብቓላት ቤት ንሃንጽ፣ ብቓላት ቤት ነፍርስ፣ ብቓላት ሰብ ንሃንጽ፣ ብቓላት ሰብ ነፍርስ፣ ብቓላት ትካል ንሕዝ፣ ብቓላት ከ እንታይ ንግበር? ትካል ንስእን። ምኽንያቱ ናይ ቃል ምስጢር ንሱ እዩ። ብቃል ሃገር ትሕዝ፣ ብቃል ሃገር ትስእን። ብቃል ገንዘብ ትሕዝ፣ ብቃል ገንዘብ ትስእን። ስለዚ ኣብ ናይ ቃል ግዝኣትካ መን ይሰርሕ ኣሎ? ብቃል ዝንቀሳቐስ ናይ እግዚኣብሔር ዓለም ስለ ዝኾነ፣ ብመንጽር ንስኻ ናይ ኣምላኽ ግዝኣት ሒዝካ፣ ካብ ኣምላኻዊ ዝኾነ ግዝኣት ቃላት ዘይትጥቀም እንድሕር ኮይንካ፣ ኩሉ ግዜ ቃላት ኣንጻርካ ክሰርሑ ይኽእሉ እዮም። ተውጽኦም ቃላት መሊሶም ኣንጻርካ ክሰርሑ ይኽእሉ እዮም። ምኽንያቱ ንፍጥነትካ፣ ንግዝኣትካ ብእምነት በቲ ናይ እግዚኣብሔር ዓለም ተዘይተውጽኦም ኮይንካ፣ ብዙሕ ግዜ ኣፍራሲ ዝኸውን ማለት እዩ። ንጣም ዘለኹም በልዎ፣ ካብዚ ሰዓት ጀሚርካ በልዎ፣ ትጥቀመሎም ቃላት ኣወጻጽኣኦም ካበይ ይብገሱ ኣለዉ? ካብ ናይ ኣምላኽ ዓለም፣ ካብ ናይ ዲያብሎስ ዓለም፣ ካብ ናይ ነፍስኻ ዓለም ከተለልዮም ኣለካ በልዎ። ስለዚ በዚ መንገዲ እዚ እምበኣር፣ የሱስ ክርስቶስ እቲ ቀዳማይ ኣዳም ዘጥፍኦ፣ ካልኣይ ኣዳም ኢየሱስ ንሰባት መሊሱሎም። እንታይ እዩ መሊሱሎም? እተን ሰለስተ ግዝኣት ንኣዳም ዝተዋህባ፣ እንስሳ ወጺኦም፣ ፍጥረት ወጺኡ፣ ሕማም ኣትዩ፣ ኩሉ ዓይነት ዲስኦርደር ምስ ኣተወ፣ የሱስ ክርስቶስ ብምኽንያት ኩሉ ዓይነት ዋጋ ዝተኸፍለ ንሰብ እንታይ ሂብዎ እዩ? እቲ ግዝኣት መሊስሉ እዩ። ግዝኣት መሊስዎ የሱስ። ንመን እዩ መሊስዎ? ናብ ሰብ እዩ መሊስዎ። ንሕማም ቃል ኣውጺኡ ክፍውስ፣ ንጠፈራት ቃል ኣውጺኡ፣ ንንፋሳት ቃል ኣውጺኡ ኣብ ማእዝኖም ከትሕዞም፣ ንእንስሳታት ናብቲ እግዚኣብሄር ዝበሎም ክመልሶም። ምኽንያቱ ኣብ ትሕቲ ሰብ ክግዝኡ እዮም። ናይ ኣምላኽ ቃል ዝወጸ ንኹሉ እንስሳ እንታይ ግበር? ኣመሓድሮ። ንኹሉ ፍጥረት፣ ኣምላኽ ዝፈጠሮ ፍጥረት ማለት እዩ። እንታይ ግበር? ኣመሓድር፣ ምለኽ፣ ግዛእ ኢልዎ ማለት እዩ። ነዚ መንጽር እዚ እምበኣር ኣብ ቃል ብመንጽር እዚ እንድሕር ዘይንኸይድ ተኾይንና፣ ትካልና ብመንጽር ቃል ኢና ኣብ መንፈሳዊ ዓለም ንሕዞ። ራእይና ብመንጽር ዝተዋህበና ቃል ኢና ኣብ መንፈሳዊ ዓለም ንሕዞ። ድሕሪኡ ኢና ካብኡ ናብዚ ምድሪ ነምጾ። ቃል ኣብ መንፈሳዊ ዓለም እንድሕር ዘይብልካ ግን ናብ ዝረአ ዓለም ከተምጾ ኣይትኽእልን ኢኻ። ሓደ ሰብ ትካል ኣለኒ፣ ጽቡቕ ትካል ኣለካ፣ በየናይ ቃል ሒዝካዮ ኣለኻ? ሒዝካዮ ኣለኻ ወ? ስለዚ ነቲ ቃል እንታይ ግበሮ? ኣምጻዮ። ሚኒስትሪ ኣለኒ፣ ኣምጻዮ ነቲ ቃል። እንታይ ብምግባር ኢኻ ከተምጽኦ? ነቲ ቃል ኣብዚ ምድሪ እዚ ግዝኣት ከም ዝገብር ጌርካ ኢኻ ተምጽኦ ማለት እዩ። ምስቲ ቃል ንስኻ እንድሕር ምትሕሓዝ ዘይብልካ ግን ዘረባ እዩ ዝኸውን ማለት እዩ። እግዚኣብሔር ይባረኽ። ከም በልዎ፣ ግዝኣት ከተምጽእ ተኾይንካ በልዎ፣ ቁጽሪ 1 በልዎ፣ ኣባኻ ምልኪ ክህልዎ ዘለዎ እተውጽኦ ቃል እዩ በልዎ። ንዓኻ ዘይገዝእ ቃል ንማንም ነገር ክገዝእ ኣይክእልን እዩ። እግዚኣብሔር ይባረኽ። ከም በልዎ ነጣም ዘሎ፣ ንዓኻ ዘይገዝእ ቃል በልዎ፣ ንወላ ሓደ ክገዝእ ኣይክእልን እዩ በልዎ። ስለዚ የሱስ ክርስቶስ ምስ መጸ፣ ዛስዋይ ኣብ ሉቃስ 9 ካብ 1 2፣ ሓይልን ስልጣንን ሂቡ፣ ኣብ ልዕሊ ሕማማት፣ ኣብ ልዕሊ ኣጋንንቲ ስልጣን ሂቡ የሱስ ክርስቶስ። ክሰብኩ፣ ዝተኣስረ ከናግፉ ስልጣን ሂቡ። ንምንታይ እዩ ዝብል ዘሎ? ነቲ ቅድም ኣብ ኣዳም ዝነበረ እዩ ዝመልሶ ዘሎ። ንሰብ እንታይ ሂቦ ኣሎ? ስልጣን የለማምዶ ኣሎ። ግዝኣት መሊሱሉ ኣሎ። ነዚ ዝተመልሰ ግዝኣት ኣባኻ በቲ ዝተወለድካሉ ቃል ካብ ክርስቶስ፣ ብክርስቶስ እንታይ ትገብሮ ማለት እዩ? ትሕዞ ማለት እዩ። ምኽንያቱ እቲ ካልኣይ ኣዳም፣ እቲ ካልኣይ ሰብ፣ እቲ ካልኣይ ንሰብ ወኪሉ ኣብ ባይታ ዝመጸ መን እዩ? ክርስቶስ እዩ። ምኽንያቱ እግዚኣብሔር፣ ኣብ እግዚኣብሔር ኣይኮነን ምዝባዕ ተፈጢሩ፣ ኣብ ሰብ እዩ ምዝባዕ ተፈጢሩ። ኣበይ ምዝባዕ ተፈጢሩ? ኣብ ሰብ እዩ ምዝባዕ ተፈጢሩ። ስለዚ ሰብ ከኣ ብርእሱ ከስተኻኽል ስለ ዘይከኣለ እግዚኣብሔር ንወዱ ብምሃብ ነቲ ነገር እቲ ናበይ መሊስዎ? እቲ ግዝኣት ናብ ሰብ መሊስዎ። ዳስ ዋይ ሕጂ ከነስተውዕል ደልየ ዘለኹ፣ ነዚ ብኸፊል ኣብ ህይወትና ብገለገለ መበገሲታት ትምህርቲ ረኺብናዮ ክንከውን ንኽእል ኢና። ቀንዲ ደልያ ዘለኹ ሎሚ ግን ግዝኣት ናብ ርእስኹም ምምጻእ እዩ። ነፍሲ ወከፍ ሰብ ናይ ርእሱ ግዝኣት ናይ ምምጻእ ብቕዓት ተዘይተለማሚዱ፣ ክርስቶስ ኣብ ልዕሊኡ ዝፈጸሞ ፍጻሜ ብኸመይ መንገዲ እዩ ከረጋግጽ? ኣብ ናይ ርእስኻ ዓለም ግዝኣት ተዘይብልካ፣ ብክርስቶስ ዝሓዝካዮ ግዝኣት ተዘይሃልዩ፣ ክርስቶስ ንዓኻ ዝኸፈለልካ ዋጋ ኣበይ ኣሎ? ኣበይ ኣሎ ክርስቶስ ዝኣክል? ኣባኻ ከኣ ክርስቶስ ኣሎ ትብል ኣለኻ። ስለዚ ኣበይ ኣሎ እቲ ክርስቶስ ኣባኻ ዘሎ? እንታይ ዓይነት ግዝኣት ኣምጺኻ? እንታይ ዓይነት ግዝኣት ብእኡ ሰሪሕካ? ንክርስቶስ ዝኸውን ተመሊሱ ማለት እዩ። ምኽንያቱ ክርስቶስ ዋጋ ከፊሉ፣ ሕጂ ንነብሮ ንመን እዩ? ንጎይታ እዩ። ህይወቱ ስለ ዝሃበ። ስለዚ ናብ ላዕሊ ናብ ተፈላለየ ካልእ ካልኣዊ ቅድሚ ምኻድና፣ ቀዳማይ ክመጽእ ዘለዎ ናይ ርእስኻ ኩነታት እዩ በልዎ። ነጣም ዘሎ ናይ ርእስኻ ኩነታት በልዎ። ሕጂ ህልው ኩነታት በልዎ። ኣብ ክርስቶስ ዝተዋሃበካ ስፍራ፣ ኣባኻ ዝገዛእኻዮ ግዝኣት እንታይ ይመስል ኣሎ በልዎ። ናብ ካልእ ኣይወስደኩምን እየ። ቁጽሪ 1፣ ኣብ ርእስኹም ዝገዛእኹሞ ግዝኣት እንድሕር ሃልዩ፣ ሎማዓንቲ ንመሃራ ዘለና፣ ኣብ ርእስኹም ናይ ቃል ግዝኣት ኣምጺኹም ዶ? ክርስቶስ ዘለዎ ሰብ ቅድሚ ሚኒስትሪ ምሓዙ፣ ቅድሚ ሓዳር ምሓዙ፣ ቅድሚ ሰብ ምንባሩ፣ ቅድሚ ትካላት ድዩ ካልእ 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 ቦታታት ምሓዙ፣ በቲ ክርስቶስ ዝሃቦ ቃል ኣብ ርእሱ ግዝኣት ኣምጺኡ ዶ? በቲ ናይ ኣምላኽ ቃል ተጸሪቡስ ግዝኣት ኣምጺኡ ዶ? ርእሱ ብናይ ኣምላኽ ቃል መሊኣ ዶ? ግደፍዎ ካልእ ዘረባ። ኣብ ፌስቡክ ምውዓል ገለ ትርጉም የብሉን። ኣበር ናይ ሰባት ምንዳይ ትርጉም የብሉን። ናትካ ጥራይ እንታይ ክትገብር ኣለካ ማለት እዩ? ግዝኣት ብክርስቶስ ዝተባህለካ ኣምጺኻ ዶ? ኣብዚ ኩዕሶ ትኸይድ፣ በቃ፣ ኣነ ዝበለ ፕሮፌሽናል ሚልዮን ዝኽፈል፣ ብሚልዮን ዶላር ዝኽፈል፣ ንስኻ ጌጋ ረኺብካስ ትጸርፎ። ንስኻ ቅርሺ ይብልካ፣ ንሱ ግን ሚልዮን እዩ ዝኽፈል ዘሎ። እሱ ግዝኣት ኣምጺኡስ፣ ወላ እንተሰሓታ፣ ወላ ናብ ምዕራብ ተሰደዳ፣ ወርሓዊ ሚልዮናት እዩ ዝኽፈል ዘሎ። ግዝኣት ኣምጺኡ እዩ። ንስኻ ግን ፍጭም ኢልካ ኣብ ቴሌቪዥን መስኮት ጌጋ ትእርም ትውዕል። ገዛኻ ኸኣ ድራር የብላን። ከም በልዎ እንጣም ዘሎ ግዝኣትካ ኣመሓይሽ በልዎ። ብቐረባ ከርእየኩም ስለ ደለኹ እየ። ዝገዝኡ ሰባት ገዚኡ እንዲ ወላ 40 ግዜ ይጋገ። ገዚኡስ ፕሮፌሽናል ተባሂሉስ ብፕሮፌሽናል ደረጃ ይኽፈል ኣሎ። ንስኻ በቲ ናይ ዓለም እኳ እንተኾነ ማለት እዩ። በዚ ናይ ክርስቶስ ዓለም ግን ንሕና ንገዝኦ ግዝኣት ኣብ ልዕሊ ዓለም ብዙሕ እዩ ዘሎ ማለት እዩ። እቲ ቁጽሪ 1 ክንገዝኦ ዘለና ግን መን እዩ ማለት እዩ? ንሕና ማለት እዩ። ርእሱ ዘይገዝአ ክገዝእ ስለ ዘይክእል። ርእሱ ዘይገዝአ ሓዳር ክሕዝ ስለ ዘይክእል፣ ሰብ ክሕዝ ስለ ዘይክእል፣ ሚኒስትሪ ክሕዝ ስለ ዘይክእል፣ ክመርሕ ስለ ዘይክእል፣ ትካላት ክሕዝ ስለ ዘይክእል፣ ገንዘብ ክሕዝ ኣይክእልን እዩ። ገንዘብ ናብ ረብሕኡ ከብልዖ እዩ። ናብቲ ኣምላኽ ዝበሎ ከብጽሖ ኣይክእልን እዩ። ምኽንያቱ ርእሱ ይገዝአን። ንጥቕሙ ርእሱ ጥራይ ክጎይ እንድሕር ርእሱ ዘይገዝአ ሰብ። ንረብሓ ክርስቶስ ክጎይ ይክእልን እዩ። ርእሱ ብክርስቶስ ዘይተገዝአ ሰብ ብፍጽም ተኣምር ኣይመጽን እዩ። ዛስ ዋይ እቲ ቃል ኣምላኽ መጀመርታ ክገዝኦ ዘለዎ ንመን እዩ? ንርእስና እዩ ክገዝእ ዘለዎ። ንነፍስና ኣውጺኡ እዩ ክርስቶስ ኣባና እንታይ ክገብር ዘለዎ? ከሰልጥን ዘለዎ። ንኻልእ ኣይትረኣዩ፣ ሕጂ ንርእስኻ ፈትሽ። ነብስኻ ኢኻ ክትገዝእ ዘለካ። በየናይ ቃል? በቲ ናይ ክርስቶስ ቃል። መራሒ ክትከውን፣ ኣምላኽ ኣብ ዘቐመጠካ ክትቅመጥ ማለት እዩ። ኣብቲ እግዚኣብሔር ዝጸዋዓካ ፍረ ክህልወካ፣ ኣብቲ እግዚኣብሔር ዝጸዋዓካ ውጽኢታዊ ክትከውን ማለት እዩ። ሓላፍነት ምሽካም በልዎ። ርእስኻ ከይገዛእኻ ሓላፍነት ምሽካም በልዎ። ከቢድ እዩ በልዎ። ሓላፍነት ክብለኩም ከለኹ፣ ርእሱ ዘይገዝአ ሚኒስትሪ ተሒዙ፣ ርእሱ ዘይገዝአ ትካል ተሒዙ፣ ናይ ኣቦኡ ገንዘብ ባዶ ገብሮ። ናይ ኣቦኡ ገንዘብ ትካል ዝሃቦ ኣነ ዝበለ ሚልዮንስ እንታይ ይገብሮ? ባዶ ገብሮ። መዛወሪ ይገብሮ፣ ንርእሱ ስጋ ይመልኮ ስለ ዘሎ እንታይ ይገብሮ ማለት እዩ? ደገ የውዕሎ ማለት እዩ። ስለዚ መንፈሳዊ ዓለም ከኣ ከምኡ እዩ። ክርስቶስ ከይገዛእኻ ሃብቲ ናይ መንፈሳዊ ወይ ድማ እቲ ጎይታ ዝሃበካ ሃብቲ ብግዝኣት ኢኻ ተሕዞ። ግዝኣት ተዘይብልካ ከኣ ክትሕዞ ኣይትኽእልን ኢኻ። ምኽንያቱ ቀልጢፉ ዝመጸ በረኸት ናብ ስጋኻ ከተውርዶ ኢኻ። ስለዚ ግዝኣት ናይ ቃል ዘይምህላው፣ ቃልካ ዘይገዝአ ሰብ፣ ቃሉ ኣብ ርእሱ ዘይመሓደረ ሰብ ብኸመይ መንገዲ ናብቲ እግዚኣብሔር ዝበሎ ክወጽእ ይኽእል? ኣገልጋሊ ይኹን፣ በዓል ትካል ይኹን፣ ነጋዳይ ይኹን፣ መራሒ ከተማ ይኹን፣ ብኸምዚ መንገዲ ክወጽእ ክኽእል ኣለዎ። ነፍሲ ወከፍ ሰብ እቲ ናይ ክርስቶስ ቃል እንታይ ክገብሮ ኣለዎ? ኣብ ርእሱ ክስልጥን ኣለዎ። That's why እኮ ነዚ ቆሎሴ 3:16 እንታይ ዝብል? ቆሎሴ 3:16፣ ብመዝሙርን ውዳሴን መንፈሳዊ ቅነን ንሓድሕድኩም ኣስተምህሩን መዓዱን፣ ብልብኹም ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም እዩ ዝብል ዘሎ። እንታይ ደልየ ዘለኹ? ቃል ክርስቶስ። ቃል ክርስቶስ ብኹሉ ጥበብ መሊኡ እንታይ ይግበርኩም? ይሕደርኩም። ቃል ክርስቶስ ኣባኻ ብምልኣት ብጥበብ ተዘይተመሓዲሩ፣ ብጥበብ ከተውፅኦ ኣይትኽእልን ኢኻ። እግዚኣብሔር ይባረኽ። ከም በልዎ እንታይ ከም ዘሎ፣ ቃል ክርስቶስ መሊእካ ዶ በልዎ። ቃል ክርስቶስ ድዩ ዘመሓድረካ ወላ ስምዒት እዩ ዘመሓድረካ በልዎ። ቃል ክርስቶስ ድዩ ዝመርሓካ ወይሲ ኩነታት እዩ ዝመርሓካ? ቃል ክርስቶስ ድዩ ዘማእዝነካስ ወይስ ከም ፍቓድካ ኢኻ ትጓዓዝ በልዎ። ሕጂ ኣብዚ ክርስትና ዝረአ ማለት እዩ። ክርስትና ማለት ቃል ክርስቶስ እዩ ዘማእዝኖ። ብቃል ክርስቶስ እዩ እንታይ ዝኸውን? ብጥበብ ዝመላለስ። ከም ዊንቱ ይመላለስን እዩ። ከም ፍቓዱ ኣይመላለስን እዩ። ከም ድሌቱ ኣይመላለስን እዩ። ክርስትና ኣብ መጨረሽታ መልክዑ ኣብ ቃል ክርስቶስን ጥበቡን እዩ ዝመሓደር ማለት እዩ። ቃል ክርስቶስ ዘይሰልጠኖ ሰብ ግን ኣብ ዊንቱ እዩ ዝመላለስ፣ ወላ ኣማኒ ከሎ ማለት ኣብ ፍቓዱ እዩ ዝመላለስ። ነዚ ኢና ሕጂ እምበኣር ምልኣት ቃል ክርስቶስ ኣብ ህይወትና ክነምጽእ ዘለና። ነጣዎም ዘሎ ተኣምር ኣይትጸበ በልዎ። ተኣምር ኣብ ቃል ኣምላኽ እዩ ዘሎ። ቃል ኣምላኽ ኣባኻ ምስ ሰልጠነ ተኣምር ክስዕበካ እዩ በልዎ። ብድንገት ትካላት ክመሓደሩልካ እዮም በልዎ። ብድንገት ሚኒስትሪታት ክመሓደሩልካ እዮም በልዎ። ብድንገት ከተማታት ክመሓደሩልካ እዮም። እሲ ኣይኮነን ንዓኻ 1000 ሰብ ምሃብ ኣይኮነን እግዚኣብሔር ዝኸብዶ። ንስኻ ግን እንታይ ኮይንካ ኣለኻ? ከም ቃል ክርስቶስ ተመሓዲርካ ዶ? ነብስኻ ተመሓዲሩ ዶ? ስምዒትካ ተመሓዲሩ ዶ? ኩነታትካ ተመሓዲሩ ዶ? እግዚኣብሔር ይባረኽ። ከም በሎ ነታዎም ዘሎ ነዚ ዘየመሓደረ በልዎ። ጌና ክመሓደር ብቓል ክመሃር ኣለዎ በልዎ። ቃል ከመሓድረካ ክትፈቅድ ኣለካ በልዎ። ቃል ኣምላኽ ምስ ኣተወ ናባና ከምቲ ፍቓድ ኣምላኽ ገይሩ እንታይ ዝገብሮ? ነፍስኻን ውሽጥኻን ዘመሓድሮ ማለት እዩ። ስለዚ ግዜ ምስ ቃሉ ከይወሰድካ ቃሉ ኣባኻ ከመሓድር ኣይክእልን እዩ። ቃሉ ዘየመሓድሮ ድማ ንብዙሕ ነገር ኣይመጽን እዩ በልዎ። ነታኹም ዘሎ ቃል ኣምላኽ በልዎ። ገዛኢ ቃል እዩ በልዎ። መጀመርያ ገዛኢ ክኸውን ዘለዎ ግን ኣባኻ እዩ በልዎ። ኣባኻ ከይገዝአ ኣብ ሰባት ክገዝእ ትዛረብ ተኾይንካ ግን ኣይመጽን እዩ በልዎ። እምበኣር ቃልና ክገዝእ እንድሕር ኮይኑ ብመንጽርቲ ኣብ ቃልና ኣባና ዝመለኸ እዩ ዝገዝእ። ምኽንያቱ ኣባኻ ዘይመለኸ እንታይ ስለ ዘይከውን? ክወጽእ ከሎ ስለ ዘይሰርሕ። ዜሮ እዩ። ኣብ ቃል ዘይሰልጠነ፣ ኣብ ቃል ኣምላኽ ዘይማዕበለ፣ ኣብ ቃል ኣምላኽ ኣብ ርእሱ ዘየመሓደረ ብፍጽም ተኣምር እንታይ ኣይከውንን እዩ? ንብዙሕ ክኸውን ኣይክእልን እዩ። ጎይታ ይባረኽ።